በስመ ኣብ ወወልድ ወመንፈስ ቅዱስ። መን ኢኻ ኣታ? ደሓን ዲኹም ኣቱም? ሰብ ከ ዝረኣየኩም ኣሎ ዶ? ዋላ ሓደ፣ ዋላ ሓደ ዝረኣየኒ የብልና። ሕጂ መርኣያ ክትኣትዉ ከለኹም ዝረኣየኩም ሰብ ኣሎ ድዩ? ዋላ ሓደ ዝረኣየኒ ሰብ የለን ኣጆ። እወ። ጥንቅቕ ንበል ኣርኣያ። እዛ ንገብራ ዘለና ግናይ እያ፣ ግብሪ ኣይኮነትን። ንጠንቀቕ። ኖ፣ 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 ደሓን። ነዛ ነብሰይ ክብልሲ ክጥንቀቕ የብለኩ ኣሎ። ከመይ ማለትኩም? ዋ፣ እሱ እኮ ዘይትምስል እያ ነይራ። እሞ? ጽባሕ ንግሆ ምስሌነ እንድሕር ሒዞምኒ ኸኣ ኣብ ማእከል ዓዲ ከም ዝቐትሉኒ እፈልጥ እየ። ከምኣስ ኣይትበሉ። ንዓይ ከድምሕር እንዶ መስለኩም? እስኺ ሰበይቶም ስለ ዝኾንኪ፣ ኣደ ደቆም ስለ ዝኾንኪ፣ እንተገደደስ ይቖጽዑኺ እምበር ኣይቀትሉኽን እዮም። ዋ፣ ስምዑ እባ፣ ምስሌነ ከም ትገሹ ደኣ ከመይ ኣቢልኩም ፈሊጥኩም? ኣነ እኮ ኣርኣያ እየ። ኣሽንኳይ ምስሌነ በዓስ ገሾምሲ ትማሊ ምሸት ኣብዚ ዓዲ ሰይቲ መን ድቂ ሒዛ ከማን ጽቡቕ ገይረ ዝፈልጥ። ወይ፣ ኣቱም ቀስ በሉ በጃኹም ኢለኩም ሰብ ከይሰምዓኩም ቀስ ኢልኩም ሰሓቑ። ዋ፣ ስቕ በሉ። ንሕና ንደቅስ፣ ንደቅስ፣ ንሕና ንደቅስ፣ ዋ። ኣንታ ቀስ ቀዳዶም ኢኹም። ዋ። ዋ፣ ኢለ እንደ ደርገፍ እንዳልኩ ክመጽእ ጸኒሐ። ዋ፣ ንደቅስ ግዳ ዝመጸ ከይመጸስ ብርኩርታ ከምጽእ እበሃል። ኣይ፣ ክሉ። ኣይ። ኣታ ናርኣያ፣ ናርኣያ፣ እታ ከመይ ሓደርኩም? ብዒላ፣ ከመይ ሓደርኩም? ከመይ ሓደርኪ? ኩነም ጋለ፣ ከመይ ሓደርኪ? እንታይ ደኣ ኣርኣያ የለን ድዩ? ኣቦይ ዘየለ? ኣበይ ደኣ ከይዱ? ዋይ፣ እንድዒ ኣብዚ ኣይበለኒ። ወይ፣ በሊ ሃይለ መጺእካ ነይሩ በልለይ ኢኺ። ኧረ፣ ዘይትኣትዉ ደኣ? ኣይፋለይ፣ ደሓን ክኸይድ። ኣሰርዋ ነይርኒ እሞ ምስ ሰተኹም። ሰይዛ ጓለይ፣ ኣይኸዶም ጓለይ። ኣብኣ ከለኺ ቅምጥ ኢልኪ ናይ ኣዴኺ ምልእተ እኮ ኢኺ ወሲድኪ። ኣቲ፣ ምልእተ እኮ መንግስተ ሰማይ ዋርሳ ምሽኪነይቲ። በሊዕኻ ትጽገብ ኮይኑ ኣይስማዓንን ነይሩ። ብልዑ ስተዩ ክትብል መዓት እያ ነይራ። ወይ፣ ክንዲ በዓል ኣዴ ደኣ ከመይ ጌርና ክንክእሎ? ክኢልክዮ፣ ክኢልክዮ። ወየ ደኣ ኣፍኪ ኮይኑ ንሀልኪ ብዘይ ምሕሳው ክነግረኪ እዛ ጓለይ። እንዳበላይ ደኣ ወሲዶም ኮይኑ እምበር ኣነ ነቲ ወደይ እየ ዝምነየኪ ነይረ። ግን እንታይ ይገበር? ተሓጺኺ፣ እ? እንዳበላይ ቆጽሊ ጀሚሮምልኪ። እንዳበላይ ቆጽሊ ኮን ኣውዲቖምሉ ኣቦይ ሃይለ። ቆጽሊ እዮም ኣውዲቖሞ። ከምኣ ኣይትበሊ እዛ ጓለይ። ርእየ ከለኺ ኣርኣያ ሕማቕ መዓልቲ ውዒሉ ንወዲ በላይ ምስ ቀተሎ፣ ደቂ በላይ ብምሉኦም እዮም ተሲኦም፣ ሴፎም ኣልዒሎም እዮም ተሲኦም ክቐትልዎ። ይፈልጥ። እሞ እንታይ ኣትብሊ ኣለኺ? ነልኪ ርኢኺ ዓበይቲ ዓዲ ጌርና፣ ቀሽን ታቦትን ወሲኽና፣ በጃኹም ምስ በልናዮም ግን፣ ዋ፣ ነቲ ደም ብመስዎ ክንድቅስ ተሰማሚዕና። ዋ፣ እዚ ክስማዓዮም ከኣ ሰሚዖምና። ንዓይ ግን ኣይሰማዕኩምን። እንታይ ኢና ክንሰምዓኪ? ኣቱም ኣቦይ ሃይለ፣ መብስዎ ጸብጺበን ንእንዳ በላይ ዝኣተዋ መርዑት እኮ ደይጠዓመንሲ፣ ኣነ መደቀሲ ደም ተባሂለ ከመይ ክጥዕመኒ? ከመይ ኢሉ ድማ ክጥዕመኪ? ግና ንርኣያ ስጋዕ ጥዕሞ ትጽመሚ። በጃኺ ክኸድ ኮደም ጓለይ፣ ሕጂ ንድሕሪት ኣይትምለስና። እ? ሃብ ምሕድ ተኣሰሩ ካልበልክዮ። ኣረ ንዕቶም። በጣም እንደ ንስኺ። ዓፈሮ፣ ዓፈሮ ማዕኻደ። ኣቤት ጎይታይ። ንምሕረት ተዳህየለይ እሞ ንስኻ ኸኣ ብኡ ኣቢልካ ናብቲ ዝተለኣኽካዮ ትኸይድ። እሺ ጎይታይ። ኣረ ቀጥል። ኣየ፣ እንታይ ደኣ ናይ ደሓንኩም ዲኹም? ናይ ደሓን እየ። ጽባሕ ዝመጹ ጋይሽ ስለ ዘለዉናሲ ክትዳለዊ ኢለኪ እየ። ሕራይ ደሓን ግርም፣ ሰብ ደሓን ድዮም? ሰብ ደሓን እዮም። እኽለ ማይ ጥራሕ ጽቡቅ ጌርኪ ተዳለዊ። ሕራይ፣ ሕራይ። ሕራይ፣ ሕራይ፣ ቀልጥፊ። ሕራይ። እንታ ኣርኣያ። ሃይለ። ኣይ፣ ገዛ መፅአኒ ስኢነካ ደኣ ግዲ። ወይ፣ ኮለን ጓለይ እኮ ከምኡ ኢላትኒ። ነጊራትካ ዶ? ነጊራትኒ። ደሓን ዲኻ ደኣ? ኣንታ እቲ ግናይ ወዲ በላይ እንዲ መፂኒ ረኺብኒ ነይሩ። ዋ፣ እንታይ ደኣ ኢልካ? ሕፀ ነዊሕ እዩ። ሕጂ ኣንሕና ኸ ዓቕድና ውዳእና ስለ ዘሎ፣ መርዓ ቀልጢፍኩም ግበሩልና ክንብሎምሲ መዓስ ክንመፀካ ቁፀረልና ኢሉኒ። ኣብ ጣዕሞም። ኣነ ደኣ ብጀካ ዝበልኩም ንምግባር እንታይ ዶ ካልእ ኣማራፂ ኣለኒ? ኣብ ጣዕሞኩም። ሕራይ ገረ፣ መራይ ሓወይ፣ መሃይ እንተ ደኣ መፅባሕ ሰንበት ክመፀካ ተዳሎ። ሕራይ፣ ሕራይ ሃይለ ሓወይ፣ እዳሎ ኣነ ኸኣ። በቃ፣ ጥዑም መዓልቲ ግበረልና ራእይ ሓወይ። ኣይ፣ ምስ እንዳ በላይ ተዋሲብካ ጥዑም የለን ሃይለ ሓወይ። እቲ ንቡር ከይተርፍ ግን ጸምየ። ደሓን፣ ከምኡ ኢልካ ጥራይ ስገሮ። ኣርኣያ ሓወይ፣ ኣብ ድሕማምካ ኸኣ ከይትበጽሕ። ወይ! ባዕለይ እንዴ፣ ባዕለይ እኮ እየ እዛ ነብሰይ። ዋ፣ ምስ እንዳ በላይ፣ ምስ እንዳ በላይ ዶ ደም ትከል እዩ? ኣንታ እሞ ፈቲኻ ዶ ኾንካ? ናይ ኣጋጣሚ ነገር እንዳኣሉ። መዓስ ስኻሲ ክቁትለልካ ተበጊስካ? ባዕለይ፣ ባዕለይ ነዛ ነብሰይ ወፂዐያ እብለካ ኣለኹ ሃይለ ሓወይ፣ ባዕለይ። ደሓን፣ ኩሉ ፍቓድ ፈጣሪ እዩ። ንዓናይ፣ ንዓናይ እስከ በል፣ ንዓናይ ስዋ ክስተይ፣ ንዓናይ። ናብዘን ከብቲ ኣመተን ክገብር እኮ እየ ዝኸይድ ዘለኹ። እንታ ናበይ ከይከዳ ክመጻ እንድየን ገና ኢኻ ደሎ። ንዓናይ ዕላል ክዕልለኒ፣ ክዕለካ ደልየ ኣለኹ። እወ። እንተ ረኣያ ምዃን ስዋ ዶ ውሕድኒ ንዓይ? ካልእ እንዲ ዝግብኣኒ። ኣበይ ዳ ክሽኽልካ እንደላ ካብዞም ገዛ እዚኦም፣ እዚኦም? ግደፍ፣ ግደፍ፣ ግደፍ። ስማዕ እስኪ። ንሕና ደኣ እሞ ኣብዚ እዋን እዚ ስማዕ እስኪ። ከምዚ እናኾለል ክንብል መዓስ? እንታይ ደኣ ኮንኪ ትስሕቂ ደኣ? እዋይ፣ ኣይቲ መጋብረይ እንዲ ድስሕቕ እንተልዩ። ነየናይ መጋብር ኢኸ? ኣንቱም ኣርኣያ፣ ምስለኒ ኣብ ገበላ ደቂስካሲ፣ ኣብ ውሻጠ ምስ ዓዃይ ምሕዳርሲ፣ ምስ ጽጋብ ድዩ ወይስ ምስ ዕብዳን እዩ ክቑጸር? ምሕረት ሓብተይ፣ በረኻ ከይድካ ኣንበሳ ክትቀትል መዓንጣ እያ ትሓተካ። ኣብ ንእዲ ልቢ ሰበይቲ ክትቀትል ግን ጥበብ፣ ጥበብ እዩ ዝሓተካ። ኣይ። ኣባጅጎ ኸኣ መምስ ናትካ እዩ ዝፈጥረካ። በዓል ንሕና ኸኣ ንህለኪ ብጠጠውና ዳንደ፣ ምስ ደቀስና ኸ ጎበዘ ገይሩ ፈጢሩና። ዘረባስ እንካ ኣይጠፍኣኩምን እዩ። በሉ እስኪ፣ ከምታ ናይ ቀደምኩም ደፋ ኢልኩም ውጽኡ ኢኹም፣ ጥንቅቕ በሉ። ኣጆኺ፣ ኣጆኺ፣ ጥንቃቐ ደኣ ናተይ እንድያ። ኣጆኺ፣ በዚ ዝኸፍኣ ኣይበልኪ። ተጠንቂቐ ኣቱ፣ ተጠንቂቐ ወጽእ። ጥንቅቕ። ኣጆኺ፣ ሕራይ፣ ጥንቅቕ፣ ሕራይ፣ ክመጽእ እየ። ሕድርኹም፣ ሕራይ፣ ሕራይ። ጥንቅቕ ኢለ ክወጽእ እየ። ሕራይ፣ ሕራይ፣ ኪዱ በሉ። ደፋ ኢልኩም ውጽኡ። ዶ በል መን ኢኻ? ኣርኣያ? ፍሮም ሓወይ፣ ከመይ ኢልካ ቀኒኻ? እዋ፣ ኣርኣያ፣ ቀትሪ እኮ ተራኺብና ኔርና ኢና። እወ። እሞ ቀትሪ ዝረኸብካዮ ሰብ ደኣ ከመይ ውዒልካ እምበር ከመይ ቀኒኻ ዶ ትብሎ ኢኻ? ኣታ ፍሮም ሓወይ፣ ኣነ ደኣ ኩሉ ሓደ ኢለ። እዋ፣ ኣበይ ደኣ ኸ ጸኒሕካ? ኣብዚኣ ምስ ጎይታይ እንዲና ዕላል ሒዝና፣ ጉዳይ እኮ ኢና ሒዝና፣ ዘረባ ሒዝና። እዋ፣ ምስ ጎይታይ እንተ ጸኒሕካ ደኣ እንታይ ብሑጋ ዘውጽእ ኣለካ? ኣቋራጭ፣ ንገዛይሲ ኣቋራጭ ትኾነለይ ኢለ። እዋ፣ እሞ ንጎይታይ ዶ ክሓቶ? ኣይፋልካን፣ ሕፈሮም ሓወይ ኣይፋልካን። እንታይ ኣይፋልካን ኢልካ ዘረባ? ኣታ ሕፈሮም ሓወይ በጃኻ ስተረኒ። እዋ። እወ፣ ሕፈሮም ሓወይ እዝጊ ስተርካ፣ ስተረኒ፣ ስተረኒ። በል መሬት ውጓሓልና፣ መሬት ውጓሓልና፣ ኪድ፣ ኪደና በዚኣ ጌርካ ኪደና። ሕራይ፣ ሕራይ። ዋ። ኣጎይታ፣ ደሓን ዶ ውዒልኩም? ከመይ ውዒልኩም? ደሓን ዶ ውዒልኩም? ደሓን ኢና ጽቡቕ ኣለና ሃይለ ሓወይ። እንታይ? እንታይ ደኣ ሓረቕኩም ትመስሉ ደኣ፣ ደሓን ዲኹም? ኣታ እዚ ወዲ በላይ ዝብልዎ ሰብ እንታይ ዝበለ ጽጋብ ዘለዎ በጃኻ? ኣንታ ሕጂ ኸ እንታይ ገይሩ? እናበልካ ነቲ ሃብቶም በትሪ ገይሩ ቅርስም ቅርስም ኣቢሉ ዓዲ ውዕል ገይርዎ እናበልካ። መዓስ? ትማሊ። እንታይ ገይርዎ? ኣንታ ኣድውካ ግራት በሊዕናለይ በሃሊ እዩ። ጎይታይ፣ ኣነ እብለኩም ኣለኹ፣ ካብ ግራት እንዳ በላይ ኣትየን ንጥሪትካ በሊዐን ጸጊበን ክወጻ፣ ዒፈል በሊዐን ኩለን ጋሕ ክብለልካ ይሓይሽ። ኣይ ኣንታ እሞ ካብ ኣጋጠመሲ ናብ ሕጊ የምፅኦ እምበር ብኢዱ ክከሓሶ። መኖም እዩ ኸ? ኣንታ የዕብየሉ ደኣ እምበር ተዓቢ። ደይ ንሱ ደኣ መን ዝፅየቕሞ ኣሎ እዩ? እንትርፎ ብሓይሊ እኮ ካልእ ዝኣምነሉ ነገር የብሉ። ክላ ክላ ኣንታ ንሱ ደኣ መዓንጣ እዩ ተዓዲልዎ እምበር ዘይስእሉ ሓላ እዩ ስእሉ። እንታይ ደለዎ እዩ? ንህልካ እንደ ንዓይ ንህልካ ኣይ ብኢደይ ኣይ ብእግረይ ሰላም ከሊእኒ። እንታይ ረኺብኩም? ዋ በዛ ናይ ኣርኣያ ጉዳይ። እወ። ሕፀ ነዊሕና ኣሎ። ንስኻ ኸዓ ወሓስና ከም ምዃንካ መጠን ሃየ ሕጂ መርዓና ኣቀላጥፈልና ብለኒ ኣሎ። ሓቁ ኣሎ። ሕፀ ነዊሕ ኣሎ። ስለዚ ሕጂ ተቓላጢፍኩም ናብ መርዓ እተው። እንዳ በላይ ሓሳቦም ክቕይሩ ይኽእሉ እዮም። እዚኦም ኣይእመኑን እዮም። ሓቅኹም ጎይታይ፣ ሓቅኹም። ኣሕፈሮም ደኣ የለን ድዩ? ኣሕፈሮም ልኢኸ ኣለኹ። ዶ? እወ፣ እወ። ሕራይ በሉ፣ ከይደ እስከ ብሩኽ መዓልቲ። ሕራይ በል፣ ሃይለ ሓወይ፣ ብሩኽ መዓልቲ። ብሩኽ መዓልቲ ግበሮ፣ እወ። ብሩኽ መዓልቲ። ብሩኽ መዓልቲ። ኣርኣያ፣ እንታይ ደኣ ጠፊእኻ? ጠፊእካ ዶ እንታ ሕፈሮም ሓወይ? ዋ፣ እወ፣ እቲ ሓዳረይ ከኣ ከም ዝትፈልጦ ግፍሕ ኢሉ እንድዩ። እወ፣ ሓዳርካ ዝፈልጦ እየ። ካብ እንዳ ጎይታና ክሳብ ገዛኻ እዩ ዝዝርጋሕ። ዋ፣ ኣንታ ኣይትጓጠ እሞ፣ ኣይትጓጠ፣ እ? ስማዕ እስኪ፣ ክንደይ ጌርኩም ኣለኹም ካብ ትጅምሩ? ንየናይ ኢኻ? ነዚ ናትካን ናይ ምሕረትን እምበር። ዋ፣ ግደ ሓቂሲ፣ ዋ፣ ሓጺር ኣይኮነን፣ ነዊሕ ከኣ ኣይኮነን፣ እ? ደሓን፣ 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 ደሓን። ኣነ ንዝኾነ ሰብ ኣይነግረልካን። ይኣምን፣ ይኣምን፣ ይኣምነለይ ሕፈሮም ሓወይ። ግና ከምዚ ኣነ ውዕለት ውዒለልካ ዘለኹ፣ ንስኻ እውን ውዕለት ክትውዕለለይ ኢኻ። ዋ፣ ዓቕመይ ጥራሕ ግበሮ እምበር ሕፈሮም ሓወይ፣ እንታይ ጸገም ኣሎ? ክምርዖ ደልየ ኣለኹ። ስለዚ? ስለዚ ደኣ ንጓልካ ክትበኒ። ዋ፣ ሕፈሮም፣ ዋ፣ ክንደይ ከትደፍር? ዋ፣ ድፍረትሲ ናባኻ እዩ ዝኣቱ። ሰይቲ ምስሌነ ኢኻ እኮ ተወሺምካ ዘለኻ። ይትረፍ ሰይቲ ምስሌነ ክትውሸም፣ ጓል ምስሌነ ንመውስቦ ክትሓትት እውን ዓቢ ድፍረት እዩ ክትፈልጥ። ዋ፣ እሞ ኮደን ጓለይ እኮ ሕጽይቲ እያ። ትኹን፣ እዚ ዝብለካ ዘለኹ እንተዘይጌርካ፣ ኣነ ኸኣ ንጎይታይ ክነግሮም እየ። ኣንታ ሕፈሮም ሓወይ፣ ዋ፣ እሞ ግዜ ሃበኒ በል ክሓስበሉ። እዋ፣ ዝበልኩኻ ብንጹር ኣይሰማዕኻንን ዲኻ? ስለ ዝሰማዕኹኻ እንድየ ክሓስበሉስ ግዜ ሃበኒ ዝብለካ ዘለኹ። ንጓልካ ሃበኒ ዝበለካ ሰብ የለን። ስለዚ ብዛዕባ እቲ ውራይ ጥራይ ንዘራረብ። ዘይንረዳዳእ። ጽቡቕ። ከም ሰብኣይ ጓልን ከም ሓሙን ንረዳዳእ። እዚ ዝብለካ ዘለኹ ክውን እንተኾይኑ፣ ጉዳይ እንዳ ምስሌነ ኸኣ ክልተ መዓሙ ክቐብረልካ እየ። እንተዘይኮይኑ ግን፣ ምስጢር ሓደ ትሕቲ ምድሪ፣ ምስጢር ክልተ ኸኣ ልዕሊ ምድሪ ምዃኑ ይትረስዕ ኢኻ። ወደሓንካ። ጽናሕ በል፣ ከርእየካ እየ። ምስጢር ሓደ ትሕቲ ምድሪ ዲኻ ዝበልካ? ኣነ ኸኣ ትሕቲ ምድሪ ከስፍረካ እየ። ኣርኣያ ኣይኮንኩን። ከመይ ሓዲርኪ ምሕረት? ኣይ፣ ሕደር ኣይኮነን። ረስኒ ትኩስ ኢለ ሓዲረ። እዛ ረስኒ ትመላለሰኪ ደላ ሓቀይ? እህ። ወረ ሕማም ተበዚሑስ ግርም ኣይኮነን። ኣይጽቡቕን እዩ። ኣጆኺ፣ ኣጆኺ፣ ደሓን እኮ ኢኺ ዘለኺ። እዋይ፣ እንታይ ክድሕን ደኣ? ኣይ፣ ዓቐብ ሰማይ እንድየ ሒዘ ሓዲረ። ከምኡ ይትበሊ፣ ከምኡ ይትበሊ በጃኺ። ምቕዳም እንተኾይኑ ኸኣ ንዓይ ቅድሜኺ ግበረኒ። ኣይ፣ ከምኡ ይትበሉ። ቅድሜኹም ባዳ ገብረኒ ኸውን። ንሰብኣይ ሰበይቱ እንተቐዲማቶ ይጥዕሞን እዩ። ስለዚ ንዓይ እውን ቅድሜኺ እንተወሰደኒ ክሕሸኒ እዩ። ኣይፋልኩምን። ንዓይ ጥራይ መዓስ ኮንኩም ተገድሱኒ? ንዓዲ ሙሉእ እውን ስለ ተገድሱሲ፣ ኣቦይ እዝጊ ዕድመን ጥዕናን እባ ደኣ ሃበኩም ይኸውን። ንኹልና ዕድመን ጥዕናን ይሃበና። ኣሜን፣ ኣሜን። ኣጆኺ፣ ፈሪህኪ ተፍርህኒ፣ ኣጆኺ። ከመይ ኣጆኺ ደኣ። በላ ከይደ፣ ከይደ ብሩኽ መዓልቲ ቡን ቀራሪብክን ጽንሓኒ ክመጽእ እየ። ምለሰክን እየ ቀልጢፈ። እታ ቡን እሞ መን እዩ ክገብራ? የላን ድያ እታ ቆልዓ? ኣበይ እሞ ርእየዮ ኢልኩምኒ ኢኹም? ዋ፣ እሞ ንሕፈሮም ዶ ቀላልቦ ብልዮ? ኣይ። ዋ፣ እንታይ ደኣ፣ ካብ ሓሊፉ እንታይ ደኣ ክገብር እየ? ቅለዎ ጥራሕ በልዮ ኣጆኺ። ጸገም የብለን። ተወሳኺ። ከይደ ደኣ፣ ከይደ፣ ከይደ ብሩኽ መዓልቲ። ምለስ። ኣርኣያ ደኣ የለን ድዩ? ኣቦይ ዘየለ? እቶ ማይ ስተ። ኣይ፣ ማይሲ ብሩባ እየ ጸኒሐ። ቡን ተፍልሕለይ ተኾንኪ ግን ክኣቱ። ኣቦይ ዘየለ ደኣ ከመይ ገይረ እየ ቡን ከስትየካ? ወሪድዎ ኣርኣያ። ቡን ዶ ናውቲ ቡን ሒዙ ከይዱ ደኣ ኣርኣያ ዘየለ ትብሊ? ሰብኣይ ዘይብሉ ገዛ ሰብኣይ ኮፍ ኣቢለ ቡን ከስትስ ንሰማዒን ንረኣይን ከማን ጽቡቕ ኣይኮነን ኢለ እየ። ኣነስ ኮደኒ ምልክዕቲ ጥራሕ ዘይኮነሲ ዋሓለያ ስለ ዝሰማዕኹ እየ ቡንኪ ክጥዕም ኢለ። ናብዚ ገዛ ግን እኮ እሞ ነቦይ ደሊኻ እምበር ንዓይ ደሊኻ ኣይመጻኻን። ኣንቲ ኮደን ንቤተ ክርስቲያን እኮ ንኣምላኽ ደሊኻ ኢኻ ትኸይድ። እንተኾነ ግን ኣምላኽ ባዕሉ ዘይኮነ ኣባ ቀሺ እዮም ኣብኡ ዝጸንሑኻ። ትናዘዞ ተለካ ኸኣ ነባ ቀሺ ነጊርካዮም ትመጽእ። ስለዚስ እቲ ናብ ኣቦይ ዘምጸካ ጉዳይካስ ንዓይ ክትነግረኒ ጸገም የብልካን ማለት ድዩ? እዋ፣ ቡን ተፍሊሕክለይ ዶ? ይነግረክን ፈረቓን። ኩላ እሪ ቁጽል ኣቢለ ነግረኪ። ኣሕፈሮም ኣይጠዓኻን። ቡን ዘብል ሕማም ድዩ ሒዙካ? ኣንቲ ኮደን፣ ቡን ዘብል ሕማም ሒዝዎ ኢልኪ ክንዲ ዝሰንበትክሲ፣ ኮደን ኮደን ዘብል ሕማም ሒዝኒ ተዝብለኪ ደኣ እንታይ ምበልኪ? ዋይ፣ ንነብሰይ ምሰንበድኩላ ወደይ። ዶ? እሞ ክኸይድ ቡን ዘይተፍልሕለይ ተኾይንኪ ደኣ? ይሕሸካ። ድሓር ከኣ ቡን እንዳ ደግያት ለሚድካ ናይ ገዛና ቡን ከይቀጥነካ። ዶ? በረ ብሩኽ ምዕልቲ። ነርኣያ ግን ኣሕፈሮም መጺካ ነይሩ በልለይ ኢኺ። ደንጎላ። ድስቲ እንዳ ደግያት ተልመጸስ፣ ደግያት ዝኾነ ዶ መሲልዎ ጥዑም ቡን ኣስትይኒ ብለኒ። ጉድ ዶ ረኺበ እኮ ዶ? ኣንታ ሃይለ ሓወይ፣ ኣብዚ ዲኻ ዘለኻ? ዋ፣ ኣርኣያ፣ ኣብዚ ኣለኹ፣ ናለካ ቁሩብ ሳዕሊ የብልዐን ኣለኹ ዘከብቲ። ደልየ ደልየ እንድየ ደኣ ስኢነካ። ገዛ መጺኻ ዶ ጸኒሕካ? ገዛ መጽየ። ሓቅኻ እወ፣ ኣብዚ እንድየ ዘለኹ። ሃይለ ሓወይ፣ እዛ ሰንበት ምጹኒ ዝበልኩኹምሲ፣ መዓልቲ ክትቅይሩለይ ኢለ እየ፣ ብኸምኡ እየ ደልየካ። ዋ፣ ኣርኣያ፣ እንታይ ዘረባ ኢኻ ትዛረብ ዘለኻ? ኣነ ንደቂ በላይ ነጊረዮም እየ፣ ተዳሊና ኢና ዘለና። እሞ ኣነ ኣይተዳለኹን። ዋ፣ ኣይተዳለኹን ዋላስ ኣይደለኹን? ኩሉ ሓደ። ኣርኣያ፣ ጸገም ኣሎ ድዩ? ጸገምሲ የለን፣ ግን እታ መርዓሲ ቁሩብ ክትቅኒ ደልየ ኣለኹ። እሞ ደቂ በላይ ከ ይቐንዩኻ ዶ? ደሓን፣ እዛ ጽባሕ ሰንበት ጥራሕ ኣይትምጹኒ እምበር፣ ኣነ ሽዑ ብድሕሪኡ፣ ዋ፣ ተጠንቂቐ ኸይድ። ኣንታ እርዳእካ ኣለኒ እንታ ኣርኣያ፣ ደቂ በላይ እኮ ብዙሓት እኮ እዮም። ካብቲ ሓደ ተሃደምካ ናብቲ ሓደ ኢኻ ክትኣቱ። ሃይለ ሓወይ፣ ሓግዘኒ። ጥራሕ ጽባሕ ሰንበት ዝገበርካ ጌርካ ሕልፋ እምበር፣ ብድሕሪኡ እቲ ጉዳይሲ ባዕለይ ኣለኹ እብለካ ኣለኹ። ወደሓንካ እዚኣ ክብለካ ኢለ እየ መጺአ። ጽባሕ ሰንበትሲ እስኻ ኹን ደቂ በላይ ኣይትምጹኒ። ዝገበርካ ጌርካስ ጽባሕ ሰንበትሲ ኣይትምጹኒ። እወ። እንታይ እዩ ኮይኑ ሕጂ ኸ? ኣነ እምበር ጉድ ረኺበ። ሕጂ ነቶም ጸማማት ገዛስ እንታይ እየ ክብሎም? ተዳለው ኢለ የጥመኒሲ፣ ሕጂ ኸ ካልኣይ መልሓሰይ ክሕይኸኒ ማለት ድዩ? እንታይ እየ ትገብሮ ኣነስ ወደይ? ታዕለይ ንስኻ፣ ታዕለይ እስኪ። ያ። ታዕለይ። ታዕለይ ብለክ ኣለኹ። ኣበይ ክሰምዕ? ኣቱም፣ እስኹምሲ ከመይ ደለኹም ኢኹም? ናይ ሰብ ደይብልኩም? ወርሒ ሙሉእ ተደንሸ፣ እ? ንእዲ ሒዘ ወሪሐሲ እኳ በጻሓይ ተመሲልኩም ከይትበጽሑኒ። ምሕረት፣ ንዓይ ዘጥፍኣኒ ጉዳይ ኣይፈለጥክዮን ኣለኺ እስኺ። ኣይ፣ ዘጥፍኣኩም ጉዳይ ከኣ እምበኣር ኣሎ እዩ። ሃየ በሉ እስከ እንታይ እዩ ንገሩኒ። ብቐዳማይ ኣብዚ ኣምሲኹ ክወጽእ ከለኹሲ የሕፈሮም ረኺብኒ። እ? እወ። ኣነ ተካሊት፣ ወደ ሰምዖ ደይብለይ። እወ፣ የሕፈሮም ኩላ ሰሚዑ እዩ፣ ፈሊጡ እዩ። ኣይ! ዋ! ነብሰይ እኮ ግንምንም ክብለኒ ቀንዩ። ኣጠማምታ ናይ ኣሕፈሮም እዩ ባህ ኣየለንን ቀንዩ። እ? ኣቤት፣ ኣቤት፣ ሕጂ ደኣ እንታይ ደኣ እዩ ዝግበሮ ደኣ? እ? እንታይ ክግበር ደኣ? እ? ቅድመ ኩነት ከኣ ኣምጻለይ ኣሎ። እንታይ ቅድመ ኩነት እዩ እዚ? ወይ ንኾደን ጓልካ ሃበኒ፣ ወይ ከኣ ንጎይታይ ክነግሮም እየ ይብለኒ ኣሎ። ኣርኣያ፣ ሃብዎ፣ ሃብዎ እብለኩም ኣለኹ፣ ሃብዎ። ዋ፣ ንእንዳ በላይ ከም ዝሃብክዋ ትፈልጢ እንዲኺ። ኣርኣያ፣ ካብዚ ዝዓቢ ጉዳይ እኮ የብልናን። ዝገደፍኩም ገዲፍኩም ሃብዎ እብለኩም ኣለኹ። ኣንቲ ደሓር ሂብናዮስ ድላይ ምስ ረኸበ የሕሊፉ ተሃበና እንታይ ዶ ክንብል ኢና? ዋ፣ እሞ ሕጂ ደኣ እንታይ ኢና ንብሎ? እንታይ ክንገብሮ? እንታይ እዩ ዝግበሮ? እስኺ ተዛረብዮ። ዋ፣ እንታይ ኢለ? ዋ፣ ስማዕ፣ እዛ ዘረባ እዚኣ ንጎይታይ ትነግሮ፣ ኣነ ከዓኒ ዝገብረካ ኣለኒ ኢልክስ ተፈራርሕዮ። ኤይ፣ ኣቱም ኣርኣያ ናይ ብልብኹም ዲኹም? ዋ፣ ሰይቲ ምስሌነ ዲኸ ኣይኮንኩን? ሰይቲ ምስሌነ ክነሰይሲ ኣብ ትሕቲ በዓል እንዳይ ዝሰርሑ ኣኽየትሲ ንዕኦም ጎንበስ ጎንበስ ክብል ኣየምሕረለይን። ግርም እውን ኣይኮነን። እ? ምሳኹም ሕማቕ ተግባር ተገበርኩሲ ካንቲ ክብረተይ ከይትሓልዩሉ እንዲኹም። ክብረተይ የሕፍረኩም ድዩ? ክብረተይ ይዛረበኩም ድዩ? ኣንቲ ጽባሕ ንግሆ ከይንሓፍር ክንቲት ከይንቕየር ኢለ እኮ እየ። ሰሚዐልኩም ኣለኹ። ካልእ ዘረባ ተለኩም፣ ሃየ፣ ካልእ ትሓስብዋ ተለኩም ደኣ ሕሰቡ እምበር፣ እዚኣስ ኣይግብርን። ካልእ ደኣ ሓሳብ ኣለኒ። ግርም ሕራይ፣ እንታይ ሓሳቡ እዩ? ሃየ እስከ ኣካፍሉኒ። ክቐትሎ። እ? እወ። ክትቀትልዋ? በሉ ስምዑ። ብዕራይ ኣይኮንኩም ክቐትል እየ ትብሉ ዘለኹም። ሰብ ኢኹም ክትቀትሉ። ጥንቅቕ በሉ ኢኹም፣ ዝኾነ ኣሰር ከይርከበኩም። ኣረ፣ ኢልኪ እንዶ ኣይተፍርሕና። ዋ፣ ኣራያ፣ እዚኣ እኳ ፍርሂ እንተላ ግደፍዋ ኢኹም። እወ፣ እዚኣ መዓንጣ ቋጺርካ እያ ትስራሕ። መዓንጣ ተደይብልኩም ኣቋርጽዋ። ኣነ እኮ ኣብ ርእሲ እንዳ በላይ ዘላ ደም ተወሳኺ ካልእ ደም ከይተክል እኮ እየ ዝፈርሕ ዘለኹ እምበር፣ ትፈልጥኒ እኮ ኢኺ። ኣይ። ንወዲ በላይ እንታይ ገይርኩም ዲኹም ቀቲልኩሞ? ኣብ ጓይላ ኮበሮ ኣብዩኒ። ኣነ ኸኣ በትሪ ገይረ ኮበሮ ቀይረ። ብነብስኹም ደኣ ምርቓ ወለድኹም ጸኒሑኩም ኮይኑ እዩ እምበሪ፣ እ? እንዳ በላይ ቀለልቲ ሰባት መኣስ ኮይኖም? ተረርቲ እኮ እዮም። እቲ ደም እውን ንባዕሉ ብመውስቦ ዝሓለፈልኩምሲ ዝገይሩ ሂብኩም እምበር ሓያላት ገዛ እዮም። ከላ ግደፍ፣ እንታይ እንዶ ግዳ ሕጂ ኣደቅስና ጥራሕ። ጎይታይ ደኣ ገሾም ድዮም? መርዓ ገሾም ኣለዉ። እሞ ንደቅስ ዶ? ኣራያ፣ ደቅስ ነጊሮምኻስ ድቅስ ሓድሩ ድበሃል እባ ከምዚ እዩ። እ? ነጊረኩም ኣለኹ፣ ሰላሕ ኢልኩም ኪዱለይ። ኣብ ርእሲ ሕማመይ ሕማም ኣይትወስኹለይ ይብለኩም ኣለኹ። ጥዕይ ክትብሊ ኢኺ ምሕረት ሓብተይ፣ እመንኒ፣ ጥዕይሲ ክትብሊ ኢኺ። ዶ? እወ። ሰብኡስ እምበኣር ትሕመሙ እምበር ተጥዕዩ ዲኹም? ወሪድና ነጥዒ እምበር ኣይንሕምምን ኢና ምሕረት ሓብተይ። ትሕሙ እባ ደኣ። ካልእ ከይበልና፣ እቲ ሕማም ሕርሲ ብመን ድዩ ዝጅመር? ብኣኹም ዶ ኣይኮነን ዝጅመር? እ? ኣብ ርእሲ ርእሲ፣ ኣብ ርእሲ ርእሲ እንተወለድናልኩምሲ፣ ካንደይ ንሓምም ድዩ ዝመስለኩም? ሕጂ እኮ ኣብ ቆልዑ ደብጽሕ ይብልናን፣ ከምታ ናይ ቀደምና ሳባ ከለ። ምሕረት ሓብተይ። ኣርኣያ፣ ደሓን ሕደር እኳ ኢለ እየ። ኣይከይድን እየ ተልካ ኸኣ፣ ንእዲ እናሃልካ ኣብታ ንእዲ ደቅስ። እንታይ በይነይ ደኣ እንታይ ኣብዚ ንእዲ ክድቅሰሉ ገዛይ ከይደ ይድቅስ? ከምኣ ተልኩም ከኣ ግርም። ምሕረት ሓብተይ፣ ኣነ ሓምም ኣለኹ። ዋ፣ እህ፣ እንታይ ኾንኩም? ከምዚ ረስኒ ገይሩለይ። ኣይ፣ እሳ ደኣ እንታይ ድያ ፈውሳ? እወ። ማይ ዝሕልቲ ዶ ትሕጸቡ የለኹምን? ብኣ ጌራ ብርር። ሕጂ ምሸት ምድርስ ማይ ክሕጸብ? ዋ፣ እሞ ግርም፣ ወጋሕታ ተልኩም ከኣ እግረ መንገድኹም ማጨሎ ትኾነኩም። እሞ ክኸይድ? ዋ፣ ኣራያ፣ 10 ሻብ እንዶ ነዛ ጉዳይ ኣይደጋግምዋ። ብሩኽ ለይቲ እኮ ኢለ እየ። ሃየ ንዑ ኪድወ። ኦ። ምሕረት ክኸይድ? ኪድወ፣ ከምቲ ኣመልኩም ጥንቅቕ ኢልኩም ውጹ። ኣይ፣ ፍረ ዘይብሉ ተጠንቂቕካ ኣቲኻ ተጠንቂቕካ ክትወጽእስ ሃየንታ እያ ምሕረት ሓብተይ። ሃየንታ። እሞ ክኸይድ? ኪድወ እኮ ኢለ እየ። ብሩኽ ለይቲ ኢለ እየ። ደሓን በሊ። ከይደ። ኣራይ። ከይደ። ኪዱ። ኣንታ ወደይ፣ እንታይ እሞ ክትብል እንህልካ? ኣርኣያ፣ ከምዚ እንተ ተባሂልና ነርና እሞ ክንመጸካ እንተበልክዎ፣ ጽባሕ ሰንበትሲ ኣይጥዕመንን እያ፣ ካልእ መዓልቲ ቀይሩለይ ኢሉ እንህልካ፣ እንታይ እሞ ክገብርልካኒ ኢኻ? ሕጂ ዋዕ፣ ልብኻ ዓቢ ንዓኻ ክርዳእካ ኢለ እየ መጺአ ኣነ ኸኣ። እንታይ ኮይነ ኢሉ እዩ እሞ ከምኡ ዝበለ? እንታይ እሞ ክንብሎ ኢና እንታ ወደይ? ኣያ፣ ኣነ እኮ ወዲ በላይ እየ። ይፈልጥ። እሞ ስማዕ እንዶ፣ እንታይ ኮይኑ ትማል ንሰንበት ቆጺርና ከብቅዕ፣ ሕጂ እንታይ ኮይኑ ሓሳቡ ቀይር ኣሎ? ሓሳቡ እኮ ኣይኮነን ቀይሩ፣ መዓልቲ ቀይሩለይ እዩ ዝብል ዘሎ። ንመዓስ ማለት እዩ እሞ? ደሓን፣ ከይደ እሞ ክላዘቦ፣ መዓስ ከም ጥዕሞ ኸኣ ንዑ ተወኪሰ ነግረካ። ኣየ ሃይለ፣ ንስኻ ዋሓስ ክልቴና ኢኻ። እወ። ንዓኻ ኣሚነ እየ ኸኣ ዝመላለስ። እዛ ናባኻ ዝመላለሳ ዘለኹ ጽባሕ ንግሆ እንድሕር ናብኡ ኸይደ፣ እዛ ጉዳይ ካልእ ክትከውን እያ። ኣነ ኸኣ ክሪኦ ከለኹ ደመይ ፍሕፍሕ ስለ ዝብለኒ፣ በጀካ ቅርስም ቅርስም ቢልካ ደብ ሓውኻ ደቅስ ካልእ ዝመጸኒ የለን። ኣይፋልካን፣ ኣይፋልካን ዝወደይ። ንስኻስ ከም ቀደምካ ምሳይ ደኣ ይኹን ርክብካ። እወ፣ ባዕለይ፣ ባዕለይ ኩሉ ነገር ክውዳኣልካ እየ፣ ጸገም ዝበሃል የብልካን ኣጆ። እሞ ሃየ ብዝሓጸረ፣ ዝደልየና እንተኾይኑ መርሓባ፣ ዘይደልየና እንተኾይኑ ንሕና እውን ዘይደልየና ኣይንደልየና። ኣኸለ ወይለ። ግን ኣኺልዎ ምስ ሰብ ክነብር። እንታይ ኢኻ ኢልካያ? ደልኩስ የብለይ ዝወደይ። ምሳይ እየ፣ ምስ ነብሰይ እየ ዝዛረብ። ዘይጸዋዕኻኒ መሲልኒ እኮ። እወ፣ ደሓን፣ ደሓን፣ ደሓን ዝወደይ። ኦይ፣ ኣንታ ባዕለይ ጠፊአ ነይረ። እንታ እዚኦም ሃላያት እኮ እዮም እዞም ገዛ እዚኦም ሲ። ኣርኣያ ብዘይ ጽመድ ጸሚዱ። ሕማም ደኣ በሃል። ባዕለይ ዶ ወደይ ኣብ ሽግር ኣትየ? ቧዕ! ኣቦይ፣ ከመይ ሓዲርካ? ኮደን ጓለይ፣ ከመይ ኢልካ ሓዲርኪ? ጽቡቕ። ደሓን ሓዲርኪ? ኣንታ ኣቦ፣ ደሓን ዲኻ ደኣ ሙሉእ ለይቲ ሃተፍተፍ ክትብል ሓዲርካ? ሃተፍተፍ ክብል ሓዲረ? ሙሉእ ለይቲ? እንታይ ደኣ በል ጓለይ? ዋዴ፣ ንመን ኢኻ እምበር እንድዒ ክቕድመካ እየ፣ ክቕድመካ እየ ትብሎ ነይርካ? ኣሃ፣ ኣብ ሃተፍተፍ ዝብኢ እንድዩ ድመጸካ፣ ንዝብኢ እየ ድኸውን። ኣንታ ኣቦይ፣ ንዝብኢ ደኣ ከመይ ጌርካ ክትቅድሞ? ኮደን ጓለይ፣ ንልቢ ክኾነኪ ንዝብኢ ንቑልቁል፣ ንቑልቁል ኢኻ ትቕድሞ። ብኸመይ? ብኸመይ ዝብል ለባ። ንህለኪ ዝብኢ የእዳዉ ነዋሕቲ፣ የእጋሩ ኸዓ ሓጸርቲ ስለ ዝኾና፣ ንቑልቁል፣ ንቑልቁል ክጎይ ከሎ ድፍእ ድፍእ ኢሉ ኣየርክበካን እዩ። ሕጂ ኣብ ሕልሚ እንድሕር ደኣ ካብ ዝብኢ ክትቅድሞ ደሊኻ፣ ንቑልቁል፣ ንቑልቁል ኢኻ ክትጎይ ዘለካ። ሕራይ ኣብቲ ቁልቁለት ዝቐደምካዮ። ኣብ ጎልጎል ምስ ተራኸብኩም ከ ከመይ ክኸውን? በጺሕካ። ዋ። ዋ። ዝብኢ ናብ ጎልጎል እንዳ እንኳዕ ሕልሚ ኮነትለይ ኢልካ ምምዕታብ ጥራሕ። ዋ። ኣይ ኮደን ጓለይ። ጽቦይሲ። ቅድሚ ሰለስተ መዓልቲ ኸኣ ኣብ መደቀሲኻ መጺኤስ ኣይነበርካን። እታ? እታ ቆልዓ ሰባብ እያ። ዋ። ለይቲ ምድሪ ደኣ እንታይ ክትገብሪ ናብ መደቀሲየ መጺኺ? ዋላ ኣነስ እታ ጋዘይ ወዲኣትኒ ላምባ ተለዋ እታ ናትካ ክወስድ ኢለ እየ መጺአ። ኣሃ፣ እሸይን እየ ነይረ ድኾን። ክሸይን ኢለ እየ ወጺአ። እወ። እሞ እታ ኣቦ ብዙሕ እኮ ተጸበየካ ግን ኣይመጻኻን። እቲ ቆልዓ ክሸይን እብለኪ ኣለኹ። ክሸይን ወጺአ በቃ ኣኸለ። ኣነ ደኣ እንታይ ደይ ጠርጢረ? እንታይ ጠርጢርኪ? ንመን ጠርጢርኪ? ምስ መን ጠርጢርኪ? ንዓይሲ ጠርጢርክኒ? ዋ፣ ምስ መን ከ ጠርጢርክኒ? ዋ። ኣታ ኣቦይ፣ ወላ ሕጂ ትህተፍትፍ ኣለኻ። እታ ናይ ለይቲ ዶ ቀጺለያ ኣብ ቀትሩ? ዋ። እዚ ኣቦይሲ። ዘልኩኻሲ፣ ደቂ በላይ ዶ ብለይቲ ከይመጽዎ ፈሪሑ ንእዱ ቀይሩ ኢለ እየ ሓሲበ። እሞ ሓሲበ ደይትብላ ስቕ ኢልኪ ጠርጢረ ገለ ትብልኒ? ኩሉ ሓደ። ክላ፣ ኩሉ ሓደ ኣይኮነን። ኪዲ ጥራሕ ስራሕ ክስርሕ። ዋዕ። ኣነ ኸዓ ገለ ሰምዐት መሲልኒ ጠርጢረ እንተበለሲ፣ እዛ ልበይ እኳ በዛ ኣፈይ ክትወጽእ ደልየ። ኣርኣያ፣ መዓስ ሽማግለ ሒዘ ክመጽእ ክብለካ ኢለ እየ መጽየ። ኣንታ ሓፈሮም፣ ካንዲኻ ውድእ ውድእ ኣቢልካዮ። ኣርኣያ፣ ትህበኒ እንተኾይንካ ሃበኒ፣ ዘይትህበኒ እንተኾይንካ ኸዓ ብንጹር ንገረኒ። እቲ ዝግበር ከኣ ኣነ ክገብር። ከምኡ ደኣ ከመይ ኢለ ክብለካ? ኣየ እሞ እቲ ዝበሃል በለኒ። ቁሩብሲ ክሓስብ ግዜ ደይትህበኒ? ክሳብ መዓስ? ክሳዕ እዞም ኣጋጢሞም ዘለዉ ጸገማትሲ ፍትሕትሕ ዘብሎም። ናይ ምንታይ ጸገማት? ምስ እንዳ በላይ ደሎኒ ጸገም ትፈልጥ እንዲኻ። ሕጅስ ካብ ውሕጅ ሃዲምካ ናብ ሓዊ ከይኮነኒ ኣንታ ሓፈሮም ሓወይ። ኣርኣያ፣ ኣይትፍራሕ። ንኾደን ከኣ ካብ ምስ ወዲ በላይ ምሳይ ይሕሻ። ኣይ። እወ፣ ንዓኻ እውን ካብ ሰይቲ ምስሌነ ተወሺምዋ ክዝሙ ረኺብዎ ቀቲልዎ ትበሃል። ደቂ በላይ ሕነ ሓዎም ክፈድዩ ቀቲሎምዎ ተባሂሉ ክዕለለልካ ይሕሸካ። ደሓን፣ ደሓን፣ ይሕፈሮም ሓወይ። ዝሕሸንስ ባዕለይ ይፈልጦ። ዝሓይሽ ክመርጽ ግን ግዜ ሃበኒ። ኣርኣያ፣ ድሕሪ ሕጂ ኣነ ኣይመጸካን እየ። ባዕልኻ ገዛ መጺኻ ንመዓስ ከም ዝመጸካ ትነግረኒ። ሕራይ፣ ሕራይ፣ ሓለፎም ሓወይ ክመጸካ እየ፣ ሕራይ። ሕራይ ክነግረካ እየ፣ ክነግረካ እየ፣ ሕራይ። ኣንታ ሰብ ዝምበር ንዓይ ድቃስ ከሊእኒ። ደሓን ክንረአ ኢና። እታ ትገብራስ ብሓባር ኣለና። ዋእ! ምሕረት ከ ከመይ ኮይና? ገለ ቁሩብ ኣይሓሻን? ምሕረት ሕማቕ ኣላ። እረ ሕጂሲ ኣባት ነብሰይ ይጽውዓለይ እያ ትብለኒ ዘላ። ብርክ። ኣባት ነብሳ ደኣ እንተደልያቶ? እንድዕሉ፣ ኣነሲ መጨረሽኡስ ሕማቕ ከይሰምዕ ከብደይ ሓቒፈ እየ ዝኸይድ ዘለኹ። ኣሕፈሮም ከኣ ንቐሺ ገብረኣብ ክጽውዖ ከይዱ ኣሎ። ደሓን፣ ደሓን፣ ደሓን ጽቡቕ ኣስምዓና። ኣብ ዘይጽቡቕ ዶ ጽቡቕ ኣሎ ኢልካ ኢኻ? እንድዕሉ ኣነሲ ፈሪሀ እየ ዘለኹ። እንታይ ግድኻ? ጎይታይ፣ ዋዕ፣ ከምኡ ኢኹም ተስፋ ኣይትቑረጹ። ደሓን ኣምላኽ እንድሕር ዘሎ ንኹሉ። እወ፣ እሱ ደኣ እወ። እወ። ናይ ኣምላኽ ዓቢ ስራ ደሓን። ኣለኻ። እወ፣ ከም ሕራይ ኣምላኽ ባዕሉ። ይበሎ፣ ይበሎ። እወ። ድሕር ዘይኣዝዝ ባዕሉ፣ እወ፣ ሓቅኻ። እወ፣ እሱ እዩ፣ እሱ እዩ። በሉ ኣቲና ገዛሲ። እወ። እወ። ኣነ እስኪ። ኣይንውሕድና መጺና። ወደ፣ ንዒ እስከ። እንታይ ኢልካኒ? ኣንቲ ንዒ እንዶ። ተደሊኻ ንስኻ ንዓ። ስምዒ እስከ፣ ምስ ኣቦኽስ ትራኸቡ ዶ ኣለኹም? ኣሕፈሮም ኣይጠዓኻን ዲኻ? ምስ ኣቦይ ኣብ ሓደ ገዛ ዘይኮንና ንቕመጥ ደኣ ምስ ኣቦኺ ትራኸቢ ትብለኒ? እሞ ብዛዕባይሲ እንታይ ኢሉ ክፈልጥ? ዋላ? ቁሩብ ደኣ ብዛዕባይሲ ተላዚብኩም ኣይትፈልጡን ኢኹም? ኣይሓዝኩኻን። ደሓ ጉዳየይ ባዕለይ ጽቡቕ ገይረ ምስ ሓዝክዎ፣ ሽዑ ጽቡቕ ገይርኩም ክትሕዙኒ ኢኹም። ኣሕፈሮም ኣይጠዓኻን ዲኻ? ምስ ኣቦይ እንታይ እዩ ዘለካ? እንታይ ግበር ኢኻ ትብለኒ ዘለኻ ንዓይ? ደሓን፣ ብሓንሳብ ኣለና። ደሓን ድዩ እዚ ሰብ? ምስ ኣቦይ ከ እንታይ እዩ ዘለዎ ክንድዚ ዝፍክረለይ ንዓይ? ወዲ ረኺበ ኣነ። እዋይ ሓፍተይ፣ እዋይ። ኣየ ሃይለ፣ ደኣ ናበይ ኢኻ? ስጋ ከም ዝረኣየ ዝብኢ ሃንደፍ ሃንደፍ እንዳልካ ትኸይድ። እዛ ኣውያ ክሰምዖ ይጸናሕካ እንዲኻ። እዝገን የስምዓኒ፣ ናይ ምንታይ ኣውያት ኣንታ? እንታይ ምሕረት እኔን ዓሪፈ? እውይ፣ ሰይቲ ጎይታ? እወ። እዋይ፣ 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 ረበል፣ ረበል ዓለም። እዋይ። ሰይቲ ጎይታይ ኣይትገድፍ፣ ሰይቲ ዓዃይ ንኹላ ትጥርንፋ። እወ፣ ዓለም ከምኡ እያ ርኢኻ። ንእስነቱ ኣሚኑ ብድዐ ዝዛረብ ሰብ ዓይኑን ብርኩን ኣትሒዛ ምርኩስ እያ ዘትሕዞ። ኣያ ሃይለ፣ እንታይ ማለትካ ደኣ ኣሎ? ኣታ፣ ኣነስ ካባኻሲ ብ10 ዕጽፊ ብዕድመ ዓቢ ምዃነይ ትፈልጥ ኢኻ ንስኻ። እወ። ስጋ ከም ዝረኣየ ዝብኢ ክትብለኒ ንዓይ? እሞ ከም ዝብኢ ድንን ድንን ኣይትበል እንተልኩኻሲ፣ ደሓር ከኣ ሓወይ መዓልካ፣ ሓብታይ መዓልክ እንዳልካ ክትከይድ ኢለ እየ እምበሪ፣ ጸጉርኻ ድዩ ንኢስኒ? ንዓይ ንሃይለ፣ ፈታዊ እምበር ጸላኢ ስለ ዘይብለይ እኳ ደይነ ድኸይድ። እቲ ቅባሕ ምባሕሲ ንዋኑ ኢና ንገድፈሉ። ረበል ብድዐ! ካብ ዓቢ ይብሉ ካብ ንእሸይ ምሳኻ እዩ ድፍጠር። ዎ፣ ትኸይድ ዲኻ ተልቅስ? ምኻስ ክኸይድ እየ። ግን ናበይ ኣርእያ መልእኽቲ ክተብጽሓለይ ደልየ ነይረ። ኣንታ ሕጂ ኸ እንታይ ዝብል መልእኽቲ እዩ? እወ፣ እቲ መውስቦ ዝብል ዝነበረ ኣርእስቲ ተሪፉ እዩ። ካብ ሕጂ ንኔው ኣያ ኣርኣያ መዋስብትና ዘይኮንካ በዓል ደምና ኢኻ ኢልካ። ዋ፣ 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 ዋ። እወ። እንታይ ዘርኡ ኢኻ ትዛረብ ዘለኻ ኣንታ? ምስዚ ናይ ሰይቲ ጎይታይ ሓዘን ከኣ ዓድና ሓዘን ብሓዘን ከይኮና ቁሩብ ክትቅኒ ኢኻ ኢልካ በሎ። ኦሽ፣ ደሓን ደሓን ንሱሲ ኣምላኽ እምበር ሰብ ደቃኒ ኮይኑ። ንዓነ ጥራይ፣ ንዓነ ደሓን ደሓን ንሱስ ደሓን። ቀስና። ዋ፣ ትልካ ሃሎ ትብል። ጎይታይ፣ ሕጂ እቲ ዝኸውን ኮይኑ እዩ። ኣብ ከብድኹም ኣይተእትዉ፣ ኩሉ ፍቓድ ፈጣሪ እዩ። እወ፣ ዘጋጠመ ጉዳይ ስለ ዘሎ እየ ክዕለካ ደልየ። እዚ ሕጂ ዝዕለካ ጉዳይ ምስጢር ስለ ዝኾነ ንማንም ሰብ ዝንገር ኣይኮነን ሃይለ ሓወይ። ጎይታይ፣ ንስኹም ዘዕለልኩም ደኣ ከመይ ቢለ ምስ ካልእ ሰብ ክዕለሉ? ከመይ ገይረ ከ ኣደባባይ ከውፅኦ? ኣፈይ ኣፍላም ትኹን። ግና ጎይታይ፣ ኣሻቒልኩምኒ እኮ። ናይ ደሓን ዲኹም? ካብ ዝፈራህክዎ ኣይወጻእኩን ሃይለ ሓወይ። ዋ፣ እንታይ ማለትኩም እዩ? ምሕረት ቅድሚ ምዕራፋ ኣባት ነብሰይ ጸውዓለይ ኢላትኒ ኢለ ነጊረካ ነይረ። እሞ? ሕጂ ኣባ ቀሺ ንኽትሰምዖ ዘደንጹ ነገር ነጊሮምኒ። ምሕረት ብህይወታ ከላ ጸሊማትኒ። ሰማያዊ ሰማይ ከይፈርዳ ግን ተናሲሓ ከይዳ። ጎይታይ፣ እንታይ ትጽውጽዋይ እዩ እዚ? ንምዃኑ እቶም ኣቦ ቀሺ ብውንኦም ኣለዉ ድዮም? ሓስዮም ከይኮኑ። ሃይለ፣ እንታይ ዘረባ ኢኻ ትዛረብ ዘለኻ? እንታይ ደኣ? ካብ ሰይቲ ምስለኔ እምነት ኣጉዲላ ክበሃል እኮ ኣቦ ቀሺ ሓስዮም ክበሃል ይቐልል። ጓል ሰብ ምዃና ከይተርፋ እዩ። ንምዃኑ ኣብ ገዛ እንዳ ምስሌነ ኣትዩ ሰይቲ ምስሌነ ዘራኽስ መን ክኸውን ይኽእል? ኣነ ሓርቢትኒ ዘሎ እወ። በየን ኣትዩ በየን ይወፅእ እምበሪ እቲ ገባር ክፉእሲ ኣርኣያ እዩ። እወይ! እወይ! ኣርኣያ! እወይ! ኣርኣያ ዝረኣያና? ኣርኣያ ዝረኣያና፣ እወ። ናህና? ዋይ ዝጠላም! ዝጠላም! ዋይ ዝጠላም! እሞ ንዓኹም! ከዲዕኒ። እሞ ንዓኹም! እወ። ዋይ! እወ ንዓይ፣ እወ። ጠሊምኒ። ዋይ! ዋይ ጎይታይ፣ ዋይ! ንዓይ ደሓን። እንታይ ይበሃል እዚ? ሰብ ሎሚ ከፊኡ። ሰብ ከፊኡ። እዋይ ኣርኣያ! እዋይ ኣርኣያ! እንታይ ወሪዱ ወዳ፣ እንታይ ወሪዱ? እዋይ! እዋይ! ኣቦይ ማዕረ ክንድዚ ሕሱር ሰብ ምዃኑ ይፈልጥ እየ ነይረ። ኣየ ኮደም ጓለይ፣ ኣሽንኳዲ ንስኺ በዚ ጉዳይ እዚ ኣነ እውን ሓዚነ እየ። ንረኣዩን ንሰማዓዩን ዘደንጹ እኳ እዩ። ሕጂ ጎይታይስ እንታይ እዮም ክብልዎ? ሕዚ ደኣ ናይ መወዳእታ እኳ እዩ። ሰብ ኣኪቦም ኣብ ገረብ ሰቒሎም ክሓንቅዎ እዮም እምበር እንታይ ደኣ? ነቲ ጉዳይ መፍቶ ደቂ በላይ እባ ገበረኒ። ኣጆኺ፣ ኣጆኺ ደንጓለይ፣ ኣጆኺ። ብደቂ በላይ ትበሃል ከይትሓስቢ። ቀደም ኣነ እየ ዋሓስኪ፣ ሕጂ ኸኣ ኣነ እየ ዋሓስኪ። ኣጆኺ። ኣቦን ኣደን ዘይብሉ ሰብ ዘርከበ እንድዩ ዝጓጥየሉ። ከምኡ እባ ኣይትበሊ እዛ ጓለይ። ይብል እምበር፣ ዝኽትምና ልዕለይ ዝፈልጦ ዋላ ሓደ ሰብ የለን። ኣደይ ብንእሽተይ ምስ ሞተት፣ ከይነኣስኩ ዝዓበኹ ሰብ እኮ እየ። ኣቦይ ከኣስ ኣብቲ ሰብ ዘድልየኒ ግዜ ንዝኽትምናይ ዝኽትምና ወሲኹሉ። ጎደን ጓለይ፣ ምስ ስድርኡ ዝነብር ሰብ እኮ የለን። ንስኺ ድማ ተመርዒኺ፣ ወሊድኪ፣ ዘሚድኪ፣ ነቲ ጽምዋኺ ባዕልኺ ክትሰብርዮ። ካብ ደቂ በላይ ዝውለዱ ቆልዑ ደኣ እንታይ ጽምዋ ክሰብሩ? ሰብ ሴሮም ኣብ ደይ ጸገመይ ክእትዉ እምበር። ጎደን ጓለይ፣ ግደፊ። ጸጽቡቕ እስከ ንመነ። መጽሓፍ ቅዱስ እኮ ጸጽቡቕ ተመንዩ እዩ ዝብል። ሕጂ እስኺ ኸኣ ጸጽቡቕ እናተመነና፣ ኣነ ኸኣ ቀደም ክንዲ ኣቦኺ ነይረ፣ ሕጂ ኸኣ ክንዲ ኣቦኺ ባዕለይ ኣለኹ እዛ ጓለይ። ኣጆኺ፣ ኣጆኺ እዛ ጓለይ። ኧረ ኣቦ ሃይለ። ኣይትሕመቒ። ኣይ፣ ረኣያ። ወጊልካያ እዛ ቆልዓ። ኣርኣያ፣ እንታይ ኮይንካ 10 ግዜ ጸውዑለይ እናበልካ ትርብሸኒ ዘለኻ? ቅረበኒ፣ ዘረባ ከያዳይ። ይተዓዘር፣ ተዛረብ ጥራይ። ኣነ ካብዚ ካድም ሓስብ ኣለኹ። ዋይ፣ ኣይትሕሰቦ፣ ኣይትሕሰቦ። ጎይታይ ብኣኻ ኣዝዮም ጉህዮም ስለ ዘለዉ፣ ነዛ ዘለኻ ቤት መሓይር በርባዕቲኡ መኣዝን ዋርድያ ገይሮምልካ ኣለዉ። መዓስ እዚ ጥራይ? ቀቲሎም ኣብ መቓብር ምስ ኣእተዉኻ እውን ዋርድያ ከም ዝገብሩልካ ኣነ ርግጸኛ እየ። እሱ ስለ ዝፈለጥኩ እየ ሓግዘኒ ዝብለካ ኣለኹ። ወይ ከኣ ሃያ ቀጽል። ጉዳየን ጉዳይ ምሕረትን ጽቡቕ ጌርካ ትፈልጥ ከም ዝነበርካ ንጎይታይ ክነግሮ። ብእምነት ተኸሲስካ ኣብ መሓይር ከም ዘለኻ እባ ኣይትረስዓዮ። እንታይ ማለትካ እዩ? ማለተይ ደኣ ሓንሳብ ብእምነት ምጉዳል ነቀይ ነቀይ ዝበለ ሰብ ከይተኣመነ እዩ ዝጠፍእ። እንተ ብኸደን ጓልካ ግን ኣይትጨነቕ፣ ባዕለይ ኣለኹዋ። ይሕፈሮ፣ ኣነ ወድቕ ኣለኹ። ሒዘካ ኸኣ ክወድቕ እየ። ኣንታ ረኣያ፣ ብታሕቲ መሬት፣ ብላዕሊ ድማ ኣነ እንተ ጸቒጥናካስ፣ ንስኻ ከይትህሰ። ሕፈሮም ሓወይ፣ በጃኻ፣ በጃኻ፣ ንኾደን ናፊቐያ። ኮደን ጓለይ፣ በጃኻ ኣምጻለይ፣ ይቕረ ክብላ። ኣንታ በጃኻ፣ በጃኻ። ኣይትሕሰቦ፣ ኣይትሕሰቦ። ዋይ፣ ችግር። እንታይ ሰምዕ ምለኽታ? እንታይ ሰምዕ ዘለኹ? እንታይ ሰምዕ ዘለኹ? እንታይ ሰሚዕኻ? ርክብ ኣርኣያን ምሕረትን ትፈልጥ ነርካ ኢኻ? እሞ ንጎይታ ደኣ ምሕረት ኣይኮነ ጠሊማቶም? ኣይስኻ እንዲኻ ጠሊምካዮም ደኣ? ሃይለ ሓወይ፣ ንጎይታ ይጸውዓለይ፣ ኣነ እውን ከም ምሕረት ዝናዘዞ ኣለኒ። ግርም። እንታይ ኢልካ ትናዘዝ? ይናዘዝ ኣታ። ጉዳይን ጉዳይ ምሕረትን ጽቡቕ ጌርካ ትፈልጥ ከም ዝነበርካ ይነግሮም። ትፈልጥ ጥራሕ ደይኮንካሲ፣ ወይ ንኾደን ጓልካ ሃበኒ፣ ወይ ከኣ ንጎይታይ ክነግሮም እየ እንዳልካ ከም ዘሳቓኻንስ ይዛረብ። ኣንታ መዋረድየይ! ኣንታ መዋረድየይ! ግደፍ! ግደፍ፣ ኣይትፍትሓዮ፣ ግደፍ! ወይ ከኣ ኦይ ክብል እየ። ኣነ ኸኣ መልሓስካ ቆርጸካ። እዋ! እወ! ወይለ! ጎይታይ! ጎይታይ! ጎይታይ ኣለኹም ዶ ጎይታይ? ጎይታይ ኣለኹም ዶ? ኣይትሓናን። ኣርኣያ! ይንበረ! ኣርኣያ ካብ እስር ቤት ሃዲሙ። ብኸመይ? ኣፈረፎ ከቢድ ፈቲሕዎ። ስለምንታይ? ዋ። ጉድ ይስማዕ እዩ፣ እዚ ጉድ ስማዕ እዩ። እዚ ክሰምዕዎ ከለኹም ጉድ ስማዕ እዩ። ናልኩም ናይ ኣርኣያን ምሕረትን ምስጢር ስለ ዝፈልጥ ነበረ ኣሕፈሮም። እወ። ንኾደን ጓልካ ተሂብካኒ፣ እዚ ምስጢር እዚ ክዕቅበልካ እየ። እንተ ዘይሂብካኒ ግን ምስ ምሕረት ዘለካ ርክብ ንጎይታይ ክነግሮም እየ እንዳበለ ኣፈራሪሕዎ። ሕጂ ወይ ኣለዎ? ካልእ ንቆቆላ ቆልቂሎ። በል ስማዕ፣ ካልኣይ ሰብ ሒዝካ ኣብ ዝኣተውዎ ኣቲኹም ንኽልቲኦም ሒዝኩም ተምጹለይ። ሃየ ቀልጥፍ። ሕራይ። ቀልጥፍ። ሕራይ ጎይታይ። ሃየ። ኣርክቡኒ ኢኹም። ቀልጥፍ፣ ከይሃደሙ ከለዉ ከርክበኩም እየ። ሃየ ጉየ። ለከምካ ንባ ረኣያ፣ ለከምካ ንባ። ለከምካ ንባ ረኣያ፣ ለከምካ ንባ። ደሓን ቀስ ጥራይ በል ከይትወድቕ፣ ባዕለይ ኣለኹ ደሓን። ወ፣ ንዓሞ፣ ንዓሞ። ኣታ ያሞ ከይዶም እንድዮም ደኣ። ኖ፣ ኖ፣ በዚኣ እንድዮም ከይዶም፣ ንዓሞ፣ ንዓ፣ ኸሬ፣ ኸሬ፣ ንዓ፣ ንዓ፣ ኸሬ፣ ርያ፣ ርያ፣ ኖ፣ ትሪኤ ኣለኻ። እወ። ርአዮ፣ ብኣ ከይዱ ኣሎ፣ ተኺልና ናብኣ ክንኮን ኢና። ሽዑ ነቲ ናብቲ ከይዱ ዘሎ ኸኣ፣ ናብኡ ኸኣ ክንጥዎ ኢና፣ ሽዑ ንዕኡ ቅድም ንሓዞ፣ ንዓ፣ ንዓ። እወ። ቀስ በል ከይትወድቕ፣ ኣርክበኒ፣ ሕራይ። ቀስ ኢልካ። ወይዳ! ትረካ መዓስ ኮይኑ? ዋይ ሃይለ! ወይ ፈለጥካልና ኣለኻ። እወ። ሕዛ! ግደፍ! ከወዲ! እምበኣር፣ ካባይ ካብ ሃይለ ክተምልጥ፣ ኮፍ በል። ኮፍ በል፣ ነብስኻ ከይትሓስም ኮፍ በል። ኮፍ በል። ሓቶ ወደ በል ሓወይ። ሓቶ። እወ፣ ኮፍ በል። ኮፍ በል። ሃይ! ግርም እባ። ዋይ! ወይለይ! እንታ ሎቕማጥ! ለኽባጥ ሌባ! ዋዛ ዶ መስለካ እሞ? ወስላታ። ቀፍዶ ዋላ ኢዱ ቁርጽ በል። ቀፍዶ ጥራይ እሰሮ። ከስራ። እወ። ኣሲርካዮ ዶ? ኣንታ ሌባ! ስማዕ እስኪ። ሌባ ወሌባ። ኣርኣያ ኣበይ ኣሎ? ኣርኣያ ኣበይ ኣሎ? ኣበይ ኣሎ መልስ? እንድዒ፣ በቲ ረእይዎ። ሄይ፣ ካባይ ካብ ሃይለ ክተምልጥ ዋዛ መሲልካ ኣነ ሃይለ ዓይነ? ኣያ ሃይለ፣ ክልቴና ዶ ኮናን ሒዝናዮ? እንታይ ከምዛ ጉዳይ ናይ በይንኹም ትገብርዋ? ዋይ፣ በላይ፣ ከምኡ ማለተይ እኮ፣ ከምኡ ማለተይ። ሕጂ ደሓን እንታይ ንግበር መሲልካ? ነዚ ናብ ጎይታ ነረክቦ እሞ፣ ኣረኪብና ኣርኣያ ካብዛ ከባቢ እዩ ዘሎ። ኣብዛ ከባቢ ሎሚ፣ ሎሚ ክንሕዞ ኢና ኣጆኻ። ንዓነ፣ ተስእ፣ ተስእ ኣንታ ፈጥራኽ፣ ተስእ፣ ተስእ፣ ተስእ። ተራና ናብ ጎይታይ። ኣብኣ ክትቅፈል ኢኻ ኣንታ ርጉም፣ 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 ርጉም። ኣንታ፣ ኣንታ ዝረኣየ ኣበይ ከይዱ በሃላ? ካብዚኣ እሞ ክሓልፍ ኣይክእልን። ሓለፉም ካብዚኣ ከባቢ እዚኣ ከም ዝሓለፈ እዩ ነጊርና። ወይ ተላጊጭልና እንድዩ። ስማዕ ዶ፣ ኣርኣያስ ካብዚ መዓንጣ ገይሩስ ክርሕቕ ኢልካ ትሓስብ? ኣይፋሉን። እወ። ኣብዚኣ እዩ ዘሎ፣ ኣብዚኣ። ኣብዛ ከባቢ እዩ ዘሎ። ኣብ ከባቢ ዶ በጺሑ ነይሩ? እወ። እዋ። እሞ እንተ ቀንዲ ገበነኛሲ? ሃሪሙ ማለት እኮ እዩ። ኣታ ነዚ መዃግስ ትብሉታ? ዋ! ኮይኑ እንታ? ዋ! ኣስሒቐካ? ጎይታይ፣ ኣይትሻቐሉ። ኣብ ትሕቲ ቁጽጽርና ኣእቲናዮ ኣለና ደሓን። ኣበይ ኣሎ እሞ በሎ? ረእይዎ። ዋ! ውረድ! ውረድ፣ ንዓ ውረድ፣ ንዓ ውረድ ብለካ ኣለኹ። እንተዘይወረድካ ኸኣ ከም ኣዋርዳ ዓካት ብእምኒ ገይረ ከውርደካ እየ። ውረድ ብለካ ኣለኹ። እወ። ውረድ። ወ። ጎይታይ፣ ምስ ወረድኩ ኸ እንታይ ኢኹም ክትገብሩኒ? ሰብ ኣኪበ ኣብ ገረብ ሰቒለ ክሓንቀካ ኣንታ ሕኑቕ። ወ። እውይ። ወ። እሞ ካብ ገረብ ኣውሪድኩም ናብ ገረብ ትሰቕሉና ተኾይንኩም ኣንቱም ጎይታይ፣ ሃቡሞ እታ ገመድ ኣብዚኣ ክሕነቕ። ከምኡ ሓይሽ? ወ። ወይ ኣነ ሸእ። ኣያ ኣርኣያ፣ እምበኣር ሕነ ሓወይ ከይፈደኹ ጎይታይ ቀዲሞምኒ። ኦይ፣ ሃላይ፣ ሃባኒ ደሞ ቀድሞ ሰንድወን። ዋይ፣ ዋይ። ኣንታ፣ እንካ፣ ዕርብ ደኾን ኣይትብል፣ እንካ። ዕዉት ሓዳርን ብሉጽ ፍቕርን ክንምስርት ንደሊ ዶ? ምስጢር ብሉጻት መጻምድቲኸ እንታይ እዩ? ኣብ ሓዳርን ፍቕርን ንዘለና ብሉጽ ህይወት ክንመርሕ እትሕግዝ ሓዳስ መጽሓፍ፣ ምስጢር ብሉጻት መጻምድቲ። ምስጢር ዕዉት ህይወት ብዘይ ሕብእብእ እትገልጽን ህይወት ብዙሓት ሰባት ዝቐየረትን መጽሓፍ እያ። ኣብ ፍቕሪ ዘለና ንኹን ኣብ ሓዳር፣ ቅድሜና ዘሎ ብሉጽ መጻኢ ብሩህ ክኸውን ነዛ መጽሓፍ ሕጂ ንወንና። መጽሓፍ ምስጢር ብሉጻት መጻምድቲ። ብዙሓት ክኢላታት ዝተሳተፉላን ዝነበራን ብዙሕ ጻዕሪ ዝፈሰሳን መጽሓፍ እያ። ምንባር ሓንቲ እያ፣ ንሳ ድማ ኣይትድገምን እያ። ነዛ ዘይትድገም ህይወትና ብልጽቲ ንምግባርን ህይወት ፍቕርን ሓዳርን ንምጽባቕን ነዛ መጽሓፍ ሕጂ ንወንና። ኣስተውዕሉ፣ ትሕቲ 18 ዓመት ከንብብዋ ኣይፍቀድን እዩ። ምስ ሓድሽ ዓመት ሓድሽ ህይወትን ናብራን ንምምራሕ ነዛ ፍቕርን ሓዳርን ትቕይር መጽሓፍ ሕጂ ንወንና። ኣብ መላእ ዓለም ተዘርጊሓ ኣላ። ነዛ መጽሓፍ ካብ ዝስዕብ ዌብሳይትና ብቐጥታ ምእዛዝ ይከኣል እዩ፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ምስጢር ብሉጻት መጻምድቲ።